السلام عليكم ورحمة الله وبركاته. بسم الله والحمد لله والصلاة والسلام على رسول الله صلى الله عليه وسلم. مرحبا. نايل مرستنا سنبالي سنا أمرو بمسارات معراباوي سنا أمرو بحلي psychological trauma according to Western tradition زبول كوينو إذا حزنا نخوضو زلنا مدرخات كابزن كابتن بزبل إن شاء الله دما نمعلتنا كتقمنا زخيل قدات كقرب كفتن إيه بنقصل نزر استي كمر استي زمرت عني يزيد حرزو لعمتات كومور غيركا كم السمور غيركا أبتي محبرة ومرخبتات السوشيال ميديا زقرو زول جوابات زسكحكخ أتلتات هوكتات وصعاتات صقمات مللينا خوينو دركب زلو نابتلكو خريئلو سلا زمرسكي كوم دي تلكا نفلات سباز وصحم دي ويس كلهنا بزو قداي زي طقعاتنا مفتاحو خلو وديو كم يقرنا نحزلو كم حبرت سب كم الكسب بخميس الونا له نزيتات كريئو سلا زمرسكي بوغنكم دما سبعي نسبيتو سبيتي لسبعايا نعرفتي نتحطو العلكا يهمهن كبحال سلوزلوي حبرتسب كم حبرتسب أبز برسلو ات حبرتسب بحباريو افتحي أخرى كبزلو كمرسي حزاية كمسا مريسة زلو أبدنا لما عالتنا بمسرت معراباوي سنا أمراوي بحلي بزبل كحزاية إذا مالتي باتينا توما قابب الرادعة نتي حطو نعو يخريئلو أبتا مجرشا دما مسموت أتحزي كري أخفتني إن شاء الله أبزي مسؤول لقزي بمسرة إمنت سلمنا حزنا مكون كودينا أبزينا يلومنا بقدامنا زهلونا من مسكارن تنكن هلو كونتاتنا كنري أخفتنينا تاريخاو دحر بايتا سنبادي سنة عمرو نعو كنرينا ترجمن انتاين نمن ننزل الحتر إلناون نعو كنري أخفتنينا عينتات بزبلون بمعرفات مغاقلناون كنريو كنفتنينا أما جرشا هلو كونتات زي مستوعل زي سعبو سنبادي بزبلون مستاموتا تحزنا بأجرنا ننايلومنا كنريو كنفتنينا كنكسر إزي أب عالم نقش زخوش دلو معراباوي سنة أمراو باهلي مسرتو أبنا جريخ فلسفنا مسرت أبت منفس كخيد سنحة كاب زمن أبرهوت اتي enlightenment نبلو ننجوجن بتمكراوي ساينس أكاديمياوي كلينيك كرتي حيزو زلو إيو منفس زبل الروح زبل نفس زبل نازي أي رئيون يوم أول قاولنتن أبرئس من محدارن غيركا يتحيز زلو معرباو سنا أمرو زنايزي معبول زمن أبول كازقلت ويلهيم ووندت صباح لي بشعين شموتي 230 كنتن تولدو بشعين شعات 210 زموتي جرماناوي إيو إذا سبزيو نازي سنا أمراوي كاب كفلي فلسفنا بيولوجي ناوسيكا ناف سايكولوجي دوم روحو إذا سبزي إيو كومون سيغمون فرويد إذا سايكو أناليست إذا سبزي بشحن شمولت 250 شلشن تولدو بسحن شعلت 230 شعلتن زموت أو نسوتي أبى تحساسبانا أبى حتى تحسبانا تحابي إزولو أنزان والله قصلن والله نعوسي نقدمي تامسيكا تزاربكا مفتوح المركب زبل سايكو أناليس زي فترة السبيع سيغمون فرويد نسم بدأ أمره سنا أمراو قصل إيلو يقولصو بالسنك زغون فكا خونتات كاب مقصاركان عقمان لعل زخونه نوالتا أمرخا فلتيسو ننقو حتى حساسبخا ذكرتات كان أمراو قريتاتن كم زفتر أسمير له يركب إذن معربايون نسنا أمرو تمرامرتي زنفعو قد يكون نتحمام كم حمام السوء الأم غيروملو كم ديسبلين كم ساينسون حزمو بقو نعلم فوستاتو نقرب له بزي نفع مالو دي نفعو قدايد مالو مس امنت دي متحازم يكون تساقا منبر اتو نفع مزلو نفع مزلو كابزي بمغلصان إن شاء الله باتد نفعو غيروم زقربو من مقاقال بو غيرنا هنرئينا نكتسل سنبادة سنة أمرو سايكولوجيكال تراما انتا مالتي نحاد السب
ካብ ናይ ምጽዋር ዓቕሙን ላዕሊ ዝፈጥሩ ኣዝዩ ዘጨንቑ ወይ ዝሰክፉ ዘጋጥሞ ተመክሮታት ኣብ ስነ ኣእምሮውን ስነ ኣካላውን ሓሳያ ብዛዕባ ኢና ንዛረብ ዘለና። እቲ ስምባደ ምስ ኣጋጠመ ከም ውፅኢቱ ድማ ኣብ ስምዒታትን ዝኽርን ባህርያትን ዝገድፎ ኣሰር በሰላ ኢና ንዛረብ ዘለና። ክልተ ሰባት ሓደ ዓይነት ስምባደ ዘጋጥሞም ናይ ግድን ኣይኮነን ሓደ ዓይነት ማሰይቲ ንነፍሲ ወከፍ ነናቱ ተመክርኡ ኣለዎ። በብገባቡ ገይሩ ድማ በቲ ጉዳይ ይጽሎ። ንክልተ ሰባት ሓደ ዓይነት ረኺብዎ ማለት ክልቲኦም ጥቕዓቶም በቲ ጉዳይቲ ሓደ ክኸውን ኣለዎ ማለት ኣይኮነን። ከም ዕድመ፣ ማሕበራዊ ደገፍ፣ ቅድሚ ሕጂ ዝነበረ ተመክሮታትካ፣ ውርሻ ስድራ ቤት ዝኣመሰሉ ረቋሒታት ከመይ ከም ትሕዞ ዓብይ ጽልዋ ኣለዎ። እዚ ከም እተው ወሲድና ቀዳማይ ምዕራፍ ዓይነት ስምባደ ስነ ኣእምሮ ካብ ድደቐቐ ንሰከንድታት ስጋዕ መዋእል ኣእምሮኻ ኣስሒቱ ፍልልያት ኣሎ። ሰፊሕ ፍልል እዩ ዘሎ ብዚ ይውሓድ፣ ይብዛሕ፣ ዓይነቱ ይስፋሕ፣ ይፅበብ፣ ይሓይል፣ ይፍኮስ። ካብዚ ሕማማት እዚ ነፃ ዝኾነ ሰብ እውን ደሎ ኮይኑ ኣይስማዓንን። ኣብ ዓለም ብሚልዮናት ሰባት ጥዕናዊ ፀገም ዘለዎም ኣለዉ። ዕድመ፣ ፆታ፣ ዓለት፣ ሃይማኖት ወይ ደረጃ ትምህርቲ ብዘይግድስ ንኩሉ ሰብ ክፀልዎ ዝኽእል ዓይነት ሕማም እዩ። ቅፅበታዊ ስምባደ ስነ ኣእምሮ እዚ ድጎንፈካ ከቢድ ሓደጋ ክገጥም ከሎ፣ ተፈጥሯዊ ሓደጋ ክገጥም ከሎ፣ ሃንደበታዊ ሞት እትፈትዎ ሰብ ወይ ድማ ሃንደበታዊ እትፈትዎ ሽርክ ክብል ከሎ፣ ክጠፍእ ከሎ፣ ዳሃይ ዘይብሉ ክኸውን ከሎ እዚ ዘስዕቦ እቲ ቅፅበታዊ ስምባደ ስነ ኣእምሮ ኢልና ንሰይሞ። ብኻልኣይ ሕዱር ስምባደ ስነ ኣእምሮ እዚ ድማ ውፅኢት ተደጋጋሚ ወይ ንነዊሕ እዋን ንጓዳኢ ተመክሮታት ምቅላዕ እዩ። በዚ ሕጂ ከም ምሳሌ ክንብል ተኾይና ቀጻሊ ገሰት ክብርኻ ይጎስኻ ኣብ ውሽጢ ስድራ ዓመፃት ኣሎ። ብቐጻሊ ኣብ ዞባ ኩናት መንባር እውን እዚ እውን ባዕሉ ዘሕድሮ ሕዱር ስምባደ ስነ ኣእምሮ ክህሉ እዩ። ሳልሳይ ዝተሓላለኸ ስምባደ ስነ ኣእምሮ ሓደ ሰብ ብፍላይ ኣብ ግዜ ንእስነቱ ብዙሕ ስምባደ ዝፈጥሩ ፍጻሜታት ዘጋጥሞ። ራብዓይ ጽልዋዊ ስምባደ ስነ ኣእምሮ እዚ ንብሎ ዘለና ብቐጥታ ንዓኻ ኣይኮነን ጎኒፍካ እንታይ ደኣ ንኻልኦት ዝጎነፈ ንዓኻ ከጥቃዓካ ከሎ ኢና ንርኢ። ከም ሓከምቲ ቴራፒስት ከምዚ ዝኣመሰሉ ሰባት ንዕኦም ክሕክሙ ንገዛእ ነብሶም ኣብቲ ተመክሮታት ናይቶም ሰብኣት እዮም ስለ ዝሰምዑ ስለ ዝዋስኡ ንሳቶም እውን በዚ ይጥቅዑ። ጋዜጠኛታት ኣብ ናይ ውግእ ቦታ ኣብ ናይ ሓደጋ ቦታ ብቐጥታ ከይዶም ዘቕርቡ እዚኣቶም ብከምኡ ደረጃ ካልእ እውን ቀረባ ስድራ ነቲ ከምኡ ዘለዎ ሕማም ብቐጻሊ ምስኡ ክነብር ከሎ ንሱ እውን እዚ ሕማማት እዚ ክጋለጽ ይኽእል። ንዓኣቶም እውን ብገዛእ ነፍሶም እውን ኣብ ገለ እዋናት ንሳቶም እውን ኣብ ከምኡ ኣብ ሳይኮሎጂስት ተራፒስት ኮይዶም ክሕከሙ ይግባእ። ሓምሻይ ሓበራዊ ስምባደ ስነ ኣእምሮ እዚ ንጉጅለታት፣ ንማሕበረሰባት፣ ንሃገራት ዘጓንፍ እዩ። ንዓሌትካ ኣጽኒቶም ኢልካ ብኡ ዝወርደካ ትራውማ ኣሎ። ጉድድ ምምዝባል ውግእ እውን ብከምኡ ደረጃ ይፈጥር። ካልኣይ ምዕራፍ ጠንቂ ስምባደ ስነ ኣእምሮ ኣብ ቁልዕነት ፀጋማት ኣካላውን ፆታውን ዓመፅ ምዝጓንፈካ ስምዒታዊ ግህሰት ወይ ስድራኻ ደይምግዳስ ኣብ ልዕሊኻ ዝሕድሮ ትፈትዎ ሰብ ሃንደበት ሙማት ወይ ብዘይ ኣስር ምጥፋእ ህፁፅ ናይ ጥዕና ምቅያር ኩነታት ኣዝዩ ዓበይቲ ሕማማት እሞ ድማ ንሞት ዘጋልፅ ሕማማት ንሱ ብህፁፅ ብሃንደበት ክጎንፈካ ከሎ እዚ እውን ይሕድር። ኩናትን ግጭትን ከቢድ ሓደጋታትን እውን ምስኡ ይስራዕ። ተፈጥሯዊ ሓደጋታት እውን ኣብዚ እውን ክንሪኦ ንኽእል። ሳልሳይ ምዕራፍ ስምባደ ስነ ኣእምሮ ንሓደ ሰብ ብኸመይ ይፀልዎ። ኣብ ስምዒትና እንታይ ሳዕቤናት ይፈጥር? ፍርሂ፣ ጭንቀት፣ ሕፍረት፣ ቁጥዐ፣ ስምዒታዊ ኣልቡነት ኣይስማዓከን ኣይትዳናገፀ ምስ ከምኡ ትራውማ ኣለካ። ኣእምራዊ ሳዕቤናት ብሃንደበት ህሩግ ዝብል ተዘክሮታት
بخالك عند تصاوت كان عليك أبقى لك زلبر كله هندبت زخرتات نص نايم التكار تسأكما تكون فكا لعل ستريس لما يحزك بقد صالي وحسنة زي مهلا وسمع الدما يحدرك أكلاو سعبينات نايدك أسأكم قون فكا قد صالك أنزا يقون فكا دخام موساخ ستريس هرمونات تسغطي ناي لبن ناي مكلخالنا عقمي عمخا يدخم ባህርያዊ ሳዕቢናት ምንጻል ከም ማሕበረሰብ ከምኡ ዘሎ ሰብ ንጽል ይብል ካብቲ ሕብረተሰቡ ኣይተሓዋውስን እዞም ክርከብ ከኣልዩ ንጥረ ነገራት ብዘይ ግቡእ ምጥቃም ከም መስተ ሓሺስ ጎዳኢ ኸኒናታት ዝኾነ ወላ መግቢ እውን ኣብ ዘይግቡእ ብምጥቃም ብኡ ጌርካ ነቲ ዘለካ ፀገማት ክትፈታሕ ትፍትን ብውልንተኻ ንሓደጋ ምቅላዕ ባህሪ ገለ ሰባት ከም ድሕሪ ስምባደ ፀቕጢ ፖስት ትራውማቲክ ስትሬስ ዲስኦርደር ዝኣመሰሉ ኩነታት ጥዕና ኣእምሮ ከማዕብሉ እውን ይኽእሉ ራብዓይ ምዕራፍ ስምባደ ስነ ኣእምሮ ዘለዎ ሰብ ንኻልእ ናይ ምጉዳእ ወይ ምቕታል ትኽእሉ ዝለዓለ ድዩ ልብል ሕቶ ክንተርኣልዕልና መብዛሕትኦም ስምባደ ስነ ኣእምሮ ዘለዎም ሰባት ዓመፅቲ ኣይኮኑን ንዝኾነ ሰብ ፈፂሞም ኣይቆትሉን እዮም ኣብ ልዕሊ ነብሶም ከም ጭንቀት ነፍሲ ምጉዳእ ፀገማት ኣጠቓቕማ ንጥረ ነገራት ፀገማት ኣብ ዝምድናታት የጋጥሞም እዩ ሓደ ግዜ ግን ከምዚ ዝኣመሰለ ትራውማ ዘለዎም ሰባት እንተላ ዞም ድሒሮም ዝስዕቡ ነገራት ኣጋጢሞም ካብ ካልኦም ናይ ሓደጋ ናይ ምጥቃዕ ተኽእሎም ክህሉ ይኽእል እዩ ንኣብነት ምጥቃም ጥረ ነገራት ኣልኮል እንድሕር ሰትዩ ሓሽሽ እንድሕር ጥቀም ኣሎ ካልእ ከኒናታትን ሕዋሳትን ጌርካ ይጥቀም እንተርኢ ኣሎ ንኻልእ ሓደጋ ክኾነሉ ዘለዎ ዕድል ይዓቢ ሕሉፍ ቁጥዐ ድማ እንድሕር ኣለዎ ኮይኑ ንሓደጋ ይቃላዕ እንተ ደኣ እቲ ማሕበራዊ ተነፅሎ ተሰሚዕዎ ባዕሉ ድዩ ወይስ እቲ ሕብረተሰብ ነፂልዎ እዚ እውን ንሓደጋ የቃልዖ ገለ ናይ ስብእና ባህርያት ፀገማት እውን እንተ ደኣ ጓሊፎ ከም ድኽነት ወይ ዘይምርግጋእ እንተ ደኣ ኣለፍቲ ከባቢኡ ንቐፃሊ ሓደግነት የቃልዖ ሓምሻይ ምዕራፍ ስምባደ ስነ ኣእምሮ ክፍወስ ይከኣል ድዩ ብሕክምናን ደገፍ ከበብትን ፈፂሞም ይሓዊ ወላ እንተዘይብልና ብዓብዩ ክመሓየሹ ይኽእሉ ምሕዋይ ማለትና ኣብ መዓልታዊ ህይወት ዘለዎ ፅልዋ ምልካይ ማለትና እዩ እቲ ሕማም ናቱ ዓቐን ስፍሓት ይጎድል ኢና ንብል ዘለና ንትራውማ ክገልፁ ብበሰላ ገይሮም ሕዝዎም ኣነ ግን ነታ ትራውማ ብስምባደ ገይረ ክሕዛ መሪፀ ምዚኣ ተኸይድሲ ናይ ሓበሻ ምስላ ብተመን ዝሰንበደ ብልሕፂ ተዳሃለ ይበሃል እቲ ቀዳማይ ጠንቂ ዝኸውን ዘሎ እቲ ተመን እዩ ንተመን ዘዘኻኽር ከም ገመድ ከም ልሕፂ ንፋስ ዝመፂዎ ብዝኾነ መገዲ እንተ ተንቀሳቒሱ ነቲ ተመን ዘዘኻኽረካ እሞ ትስንብድ ድሕሪኡ ዝሕድሮ ምልክት እዩ ንሱ ድማ ናብ ስምባደ ክመርሓካ እሞ ንምንታይ ትስንብድ ንኣብነት ደገ ወፂካ ቀትሪ ምድሪ ፀሓይ ርኢኻ ትስንብድ ኢኻ ኣይትስንብድን ምክንያቱ ሁሉ ኩነታት እዩ ዝለመድካዮ ትፈልጦ እዩ ስለዚ ተስንብድ ይብልካን ደይፈለጥካዮ ጉዳይ ትስንብደካ ደይሰውዓልካሉ ደይሓሰብካሉ ሽዑሲ ደይተቐራረብካሉ ክመፅእ ኢልካ ደይሓሰብካዮ ጉዳይ እዩ ደሰንብደካ ማለት እዩ ከምዚ እንተኮይኑ ኣቐዲምካ ዝኣክል ስነ ኣእምራዊ ምቅራብ ድሕሪ ፀኒሕካ ኸ እቲ ጉዳይ ከሰንብደካ ምስ ተረኸበ እንተኢልና ክትሓስቦ ካሊእ እዩ ኣብ ተግባር ክኾን ከሎ ድማ ካሊእ እዩ ላኪን ብዝወሓደ ደረጃ ከቃልሎ ከም ዝኽእል ግን ኣብ ዝርግፅነት ኣለዎ ናይ ሓደ ሃንደበት ክመተካ ከሎ ትስንብዶን ሓሚሙ ሎሚ ለፅባ ሓፈርክቡ ክበሃል ከሎ ትስንብዶን ሓደ ይኮነን ብዛዕባ ሞት ሲ እንታይ ኣፍልጦና እንትርኢልና ክትሓምም ኣለካ ዲኻ ክትመውት ሓደጋ ክመፃካ ኣለዎ ዲ ክትመውት ዕድመ ፀጋ ኾንካ 100 ዓመት ተቐሚጥካ ከምኡ ድዩ ክትመውት ከምኡ ድዩ ትፍልጦና ኣይኮነን ኩላህና ድማ ንፈልጥ ታሞት ቆፀራ የብላን ኩን ፈየኩን እያ ነዚኣ ነዛ ተሓሳስባ እዚኣ ነዛ ንፈልጣ ተሓሳስባ እዚኣ ሲ ከመይ ትቀራረባና ከመይ ትምቅራብና ትናብኣ ኣብ ተሓሳስባኻ ነቲ ሓሳብ ኣምፂእካ ኣብ መስርሕ ኣቲኻ ክፍሊ ናይ ተሓሳስባኻ ጌርካ ክትከይድ እዩ ድግባእ ንዝኾነ ነገር ክትሓዝን ጠቢዒ ክትሓዝን እቲ ተሓዛዝና እዩ
እቲ ስምባደ እዩ እቲ ስምባደ ዝፈጥሮ ጠንቂ እዩ እቲ ንብሎ ዘለና ትራውማ ናብታሞ ዝበልናያ ናብ እሞ ክንቅፅል ንኣብነት ሓደ ሓሚሙ ኣብ ሆስፒታል ተዓቂቡ ዘሎ እቲ ሕማም እንዳበርታዕ ዝኸደሉ ናይቲ ሞት ምልክታት እውን ኣለዎ እቲ ሞት ይመፅእ ከም ዘሎ ምልክታት ኣሎ እቲ ነፍሲ ዘሕድሮ እቲ ሞት እንዳመፅእ ከይድ ከም ዘሎ ደሰውዕሉሉ ኣለዎ እዚ እንታይ ገብረካ ማለት እዩ ነታ ትመፅእ ዘላ ምቅራብ ገብረልካ ማለት እዩ ክርከብ ዝኽእል ንኻልእ ዝረኽቦ ንዓኻ እውን ክረኽበካ ከም ዝኽእል ኣብ ኣተሓሳስባና መስርሕ ኣእቲና ሰሪሕና ክፍሊ ናይ ተረድኡና ጌርና እንድሕር ፀኒሕና ልክዕ ከምቲ ናብ ፀሓይ ወፂእካ ፀሓይ ብምርኣይካ ደትስንብድ እታ ስምባደ ምዘይ ምቅራብ ጌርና ክንሕዛ እሞ ፍጡር ኢኻ ፈጣሪኻ ኣለካ እቲ ፈጣሪኻ ድማ ብዛዕባ ኩሉ ነገራት ኣብ ፅሑፉናቱ ይሩ ሓቢርና ኣሎ ሓበሬታ ድሕሪ ሓበሬታ ልኡኽ ድሕሪ ልኡኽ ፅሑፍ ድሕሪ ፅሑፍ መፂኡ ንዕኡ ከይተጠቐምካሉ ኣብ መስርሕ ተግባርነትካ ኣረዳእኻ ከየእተኻ እንድሕር ፀኒሕካ እቲ ስምባተቲ ክርከብ ናይ ግድን ይኸውን ኢና ሊላሂ ወኢና ኢለይሂ ራጅዑን እዛ ቃል እዚኣ ኣብ ልክዕ ብልክዕ ተረድኦ ኣብ ትብለላ ስራሕታ ትሰርሖ ቀሊል ኣይኮነን ኣቐዲምካ ግን እንታይ ማለት እያ ንዓኣ ክትፈልጣ ይግባእ እንታይ ማለት እያ ኢና ሊላሂ ወኢና ኢለይሂ ራጅዑን ናይ ኣላህ ኢና ናብኡ ድማ መምለስ ኢና ካብኡ መፂካ ናብኡ ትምለስ ዝኾንካ እታ ኣብ መእንጉኡ ዘሎ ናይ ትንፋሳት ግዝያት ሓፂር እዩ ርካቤታት ሓፂር እዩ መናብሮኻ ናብቲ ናብኡ ናብቲ ናይ መዋእል መናብሮኻ ንዑ ከተፅብቕ ዝግባእ እንተዘይኮነ ኣብዛ መፃንሒት ፀንሓ ዘለኻ ንዝርከብ ዝኾኑ ጉዳያት ብኡ ናብ ክትበፅሖ ዘይግባእካ ክትበፅሕ እንተኾንካ ኣቐዲምካ ዘይተሰርሐ ስራሕቲ ስለ ዘሎ እዩ ናብ ከምኡ ንብፅሕ ዘለዎ ማለት እዩ እምበራ እዛ ዓለም እዚኣ ምስቲ ሕግታታ ድማ ነንበራ ምስቲ ኩንነታ ድማ ነንበራ እንሻ አላህ ኣብ ዝመፅእ ስምባደ ስነ ኣእምሮ ብመሰረት እምነት እስልምና ዝብል ኣርእስቲ ብምሓዝ አላህ الرسول صلى الله عليه وسلم ዝበልዎ ጉዳይ ኣሎ ድዩ ባዕሉ الرسول صلى الله عليه وسلم ትራማ ነይርዎ ዶ ኣይነበሮን ብዛዕባ ትራማ ከንታይ ይብል እቶም ክቡራትና ፍትዋትና ሰሓባ ኸ ትራማ ነይሮም ድዩ ኣይነበሮምን እዩ ንፍተራ ነይሮም ብኸመይ ገይሮም ሕዝዎ ነይሮም ብኸመይ ገይሮም ካብኡ ይፍወሱ ነይሮም ክፍወስ ከይከኣል ድዩ ምስ እምነት ኣታሒዝና ኣብቲ ዝመፅእ ዘሎ ከራኽበና ይምነይ ያ ረቢ العالمين ነቶም ዝሓለፉ ኣሕበቕፉኻ ነቶም ዘለና ድማ ምስ ዘመንና ንዘመንና ዝኾነ ተሓሳስባን مقرباتن نخنكبر كتحجزنا لمن يقرب آمين يا رب العالمين. السلام عليكم ورحمة الله وبركاته. سلام.